ነትትኽክለኛ ነገር በትትኽክለኛ መንገዲ ምርካብ እዚ ናይ ሎማዓንቲ ኣርእስተ እዩ። ኣብ ዓለም ብሂወትና ክነብረናን ክንረኽቦን እንደልዮም ኣዝዮም ብዙሓት ነገራት ኣለዉ። ነዞም ዝበዝሑ ድሌታትና ግን እንረኽበሉ መንገዲ ድማ ከከም ሰብና፣ ከከም ኣተሓሳስባና፣ ከከም ባህልናን ከከም ተፈጥሮናን ድማ ዝተፈላለየ እዩ ማለት እዩ። ናይ ሎማዓንቲ ናተይ ትኹረት ድማ እንታይ እዩ? ኩሉ ግዜ ኣብ ሂወትና ክንዕውቶም እንደልዮም ነገራት ኩሉ ንኽነዕውት ወይ ድማ ናትና ንኽኸውን በትትኽክለኛ መንገዲ ኸይድና ትኽክለኛ ዝኾነ ዓወትና ክንረክብ ንነብስና ክነትብእ ከም ዘለና እየ ክዛረብ ደልየ ማለት እዩ። ነዚ ድማ ኣብነት ክኾኑ 3 ኣዝዮም ቀለልቲ ነገራት ከልዕል ይደሊ። ንምሳሌ ተቐዳማይ እንታይ እዩ? ስልጣን። ኣብ ስልጣን ዘለዉ ንዓለም ወይ ንህዝቢ ዘመሓድሩ ብዙሓት መራሕቲ ኣለዉ። ካብዞም ዝበዝሑ መራሕቲ ድማ ነዚ ሕጂ ሎማዓንቲ ዘለዉ ወይም ድማ ብዝተፈላለየ ናይ ዘመናት ቁፅሪ ኣብ ስልጣን ዝሓልፍሉ መንገዲ ከከም ሰቦም፣ ከከም ሃገሮም፣ ከከም ኣተሓሳስቦኦም ዝተፈላለየ እዩ ማለት እዩ። ገገሊኦም ብዲሞክራሲያዊ መንገዲ በትትኽክለኛ መረፃ በትትኽክለኛ ህዝቢ ንምግልጋል ኢሎም ዋጋ ከፊሎም ንነብሶም መስዋዕት ገይሮም ህዝቦም ዘገልገሉን ሃገሮም ዝቐየሩ መራሕቲ ኣለዉ። ገገሊኦም ድማ ኣጭበርቢሮም ቀቲሎም ብዙሓት ንምዝራብን ንምሕሳብን ዘጸግሙ ወንጀላት ፈጺሞም ናብ ስልጣን ዝመፁ መራሕቲ ኣለዉ ማለት እዩ። ካልኣይ ገንዘብ ንወዲ ሰብ ኩሉ ካብቶም ዘድልዩ ነገራት ሓደ እዩ። ብሂወት ንምንባር ገንዘብ የድልየና ይንኹልና። ነገር ግን ነዚ ገንዘብ እውን ንረኽበሉ ዝተፈላለየ መንገድታት ኣሎ። ገገሊኦም ብምስራቅ፣ ብምጭብርባር፣ ወንጀል ብምፍፃም ንገንዘብ ይረኽብዋ ማለት እዩ። እዚ ምግባር ድማ ንነብስኻ ዘሕስር መጨረሻ እውን ናይዚ ሓጎስ እዚ ኣብ ልብኻን ኣብ ሂወትካን ፈፂምካ ዘይትረኽበሉ ሕሱር ተግባር እዩ ማለት እዩ። ገገሊኦም ድማ ንገንዘብ ሰሪሖም ሓሲቦም እምሮኦም ተጠቒሞም ወፂኦም ወሪዶም ብሓጎስን ብሰላምን ብፍቕርን ድማ ዝነብሩሉ ሰባት ኣለዉ ማለት እዩ። ሳልሳይ ሓዳር። ወዲ ሰብ ኩሉ ብሂወት ክሳብ ዘሎ ሰብ ኮይኑ ክሳብ ተፈጠረ ናይ ሓዳር ሂወት ክህልዎ ድማ ናይ ኣምላኽና ናይ እግዚኣብሔር ፈቃድን ተፈጥሯዊ ኣሰራርሓን እዩ ማለት እዩ። ነዚ ሓዳር ግን ክንገብሮ ዝግባአና በትትኽክለኛን በትተቐደሰን መንገድን ክኸውን ኣለዎ ማለት እዩ። ንምሳሌ ገገሊኦም ሰብ ሓዳር ዝኾኑ ሰባት ንኣቶም ሓዳር ስለ ዘድልዮም ጥራይ ነቶም በዓል ሓዳር ዝኾኑ ሰብኡት ሲኾን ኣንስቲ ኣታሊሎም ሲኾን ብቻ ብዝተፈላለየ መንገዲ ንባዕሎም ሓዳር ክምስርቱ ዝገብሩ ሰባት ኣለዉ ማለት እዩ። ናይዚኦም ሰባት መጨረሻ ድማ ፍጻሚኡ ጸጸት፣ ሓዘን፣ ውድቀት እዩ ዝኸውን ማለት እዩ። ገገሊኦም ድማ ኣለዉ ሓዳር ናይ እግዚኣብሔር ፈቃድ ከም ዝኾነ ኣሚኖም ፈሊጦም ብጸሎት ብጽድቅን ብቅድስናን ኣብ ቅድመ ኣምላኽ ድማ ንኣቶም ዝኸውን ሓዳር ካብ እግዚኣብሔር ንኽረኽቡ ብምጽላይ ንእግዚኣብሔርን ንኣቶምን ዝጥዕም ሓዳር ንኽህልዎም ተመንዮም በቲ ትኽክለኛ መንገዲ ኸይዶም ዝሰመረ ሂወትን ዝሰመረ ሓዳርን ዝነብሩ ሰባት ድማ ኣለዉ ማለት እዩ። በቲ ትኽክለኛ መንገዲ ኸይድና ናብቲ ትኽክለኛ ቦታ ምብጻሕ ዝብል ሓሳብ ብዙሕ ግዜ ኣነ ብልበይን ብእምሮይን እንትሓስብ መጀመርያ ዝመፁለይ ንህዝቢ እስራኤል እዮም ማለት እዩ። ኩልና ከምቲ እንፈልጦ እስራኤላውያን ኣብ ግብፂ ንነዊሕ ዓመታት ብባርነት ኣብ ዝነብሩሉ ግዜ ከምቲ ተስታውስዎ ኣምላኽና እግዚኣብሔር ንህዝበይን እስራኤል ካብ ባርነት ሓራ ከውፅኦም እየ ኢሉ ነቦና ሙሴ እንትልእኸሎም ካብ ግብፂ ኣውፂኡ ናብዛ መዓርን ፃባን እተፍስስ ምድረ እስራኤል ንኸእትዎም ዝመረፀሎም መንገዲ ኣዝዩ እቲ ዝነውሐን እቲ ዝኸፍአን መንገዲ እዩ ነይሩ ማለት እዩ። ምድረ በዳ ነዊሕ ን40 ዓመት ዝወስድ መንገዲ ማለት እዩ። እግዚኣብሔር እቲ ዝሓፀረ መንገዲ ኣሎ፣ ነገር ግን እቲ ዝሓፀረ መንገዲ ናይ ሞት መንገዲ እዩ ነይሩ ማለት እዩ። ምክንያቱም በቲ ዝሓፀረ መንገዲ ብቐሊሉ ፈርዖን ክረኽቦምን ከሽንፎምን ወኸኣለ ነይሩ። ነገር ግን እግዚኣብሔር ነቲ ነዊሕ መንገዲ ብዕላማ መሪፅዎ ነይሩ ማለት እዩ። ናፍታ ትኽክለኛ
እስራኤል እግዚአብሔር ዝሓሰበሎም ዝሓረዮም ቦታ ንኽበጽሑ እቲ ትኽክለኛ መንገዲ ንኽፈልጥዎን በቲ ትኽክለኛ መንገዲ ንኽኸዱ ዘግድዶም ሕጊ ነይሩ ማለት እዩ። ስለዚ እውን እስራኤላውያን በታ ናይ 40 ዓመት መንገዲ ትወስድ ብናይ ግብፂ ምድረ በዳ ኮለል ኢሎም ድሕሪ 40 ዓመት ናብታ መዓርን ጸባን ተፍስስ ኣዶም ኢየሩሳሌም በፂሖም ኣለዉ ማለት እዩ። ክንዲ ዝደለየ ከቢድ እንተኾነ ርሑቕ እንተኾነ ፀጋማይ ኣሸጋሪ እንተኾነ ጉልበትና ዝውድእ እምሮና ክንጥቀም ዝገብረና ዋጋ ከኽፍለና ዝኽእል ነገር ዋላ እንተኾነ ነገር ግን ፍጻሚኡ ደስታ ሓጎስ ዓወት ስለ ዝኸውን ኩሉ ግዜ ነቲ ብሂወትና ክንረኽቦን ክህልወናን እንደልዮም ትኽክለኛ ነገር በቲ ትኽክለኛ መንገዲ ጥራይ ንክንገብሮ ሓደራ ክብለኩም የደሊ ማለት እዩ። ይቕኒየለ